ዮሃንስ፣ ድምፃዊት ዓባይ ስነ ጥበበኛ ናይ ሃገርና ሰምሃር ዮሃንስ። ሰምሃር ዮሃንስ ዝያዳ ኣብ እዝኒ ሰማዕቲ ዓብዪ ኣድናቖትን ዝናን ከተትርፈላ ዝኸኣለት ደርፊ ወዲ ምስሌነ ትብል ደርፋ እያ። ወዲ ምስሌነ ዝያዳ ምስ ተዓዘብቲ ዘላለየታን ልዑል ተቐባልነትን ሃየስት ቪው ክትረክብ ዝኸኣለትን ደርፊ እያ። ናይዛ ወዲ ምስሌነ ትብል ባህላዊት ደርፊ ገጣሚኣ ኣስመሮም ሕድራይ ክኸውን እንከሎ፣ ዘያሚኣ ድማ ኣብርሃም ኣለም ኣቢ እዩ ማለት እዩ። ባህላዊ ትሕዝትኡ ከይፈለየ ምስ ዘመናዊ ኣከዳድና ድምፃዊ ኣወሃሂዱ ጽቡቕ ዛንታ ብምህናጽ ጽቡቕ ስእሊ ዝፈጠረ ኣላዪ እዛ ደርፊ ድማ ሚካኤል ኣብርሃም ሸጡ ክኸውን እዩ ማለት እዩ። ልክዕ እቲ ኣካይዳ ዋላ እቲ ግጥምታት ከም ዘለዎ ካብ ናይ ባህላዊ ቃላት ዝረዓመ ኮይኑ፣ ኣብቲ ኣካይዳታት ናይ ባህላዊ ድራማቲክ ፓርት ሒዙ ክኸይድ እንከሎ፣ ገለ ገለ ሊፕሲን ናይ ሰምሃር ዮሃንስ እውን ብሽፎና ምስ ዘመናዊ ነገር ብዝተኣሳሰር ብዝተረቓቐ ናይ ዳይሬክቲንግ ስርሑ ልዑል ኣበርክቶኡ ክገብር ዝኸኣለ ዳይሬክተር ሚካኤል ኣብርሃም ሸጡ እዩ። ዘይትድፈር በጽሒ ሕለል ቁመናኻ፣ ከመይ ኢለ ክቐውም ደው ኢለ ብቅድሜኻ፣ እንታይ ሕቶ ደሊኻ ገጸዩ መልስኻ፣ ከይደቀስኩ ዝሓልሞ ክኸውን ንዓኻ። እንታይ ሕቶ ደሊኻ ገጸዩ መልስኻ፣ ከይደቀስኩ ዝሓልሞ ክኸውን ንዓኻ። ገለ ካብቲ ትሕዝትኡ ናይቲ ግጥሚ እዩ። ካብዚ ብምቕጻል ዛንታ ናይቲ ግጥሚ እንታይ ይመስል? ናይታ ደርፊ ዛንታ እንታይ እዩ? እታ እትደርፍ ዘላ ከም ካራክተር ሰምሃር ዮሃንስ ተባሂላ ዘላ ካራክተር ጓል ዓዃይ እያ። ጓል ዓዃይ እያ እታ ጓል፣ ግን ጓል ዓዃይ ክነሳ ንሓደ ወዲ ምስሌነ ብፍቕሩ ትሕመስ እሞ፣ እቲ ወዲ ምስሌነ ኸኣ ስምዒታ ተረዲኡ፣ ናቱ ስምዒት እውን ፍቕሪ ስለ ዝነበረ፣ ንዓኣ ንመርዓ ክትኮኖ ከም ዝሓተታን ከም ዝተዛረባን እሞ፣ ንሳ ግን ብሕፍረት ዝኣክል፣ "ኣነ ጓል ዓዃይ፣ ንስኻ ወዲ ምስሌነ፣ ከመይ ኢለ ክኣቱ ናብ ገዛኻ?" ብምባል ትዛረቦ እሞ፣ ንሳ ግን ካብቲ እንዳ ጓል ዓዃይ ወፅያ ልክዕ ናብ እንዳ ምስሌነ ከም ተመርዓወት፣ ሳላኻ ኸኣ ጸብለል ኢለ፣ ሕጉስቲ እየ፣ ምልእቲ እየ ብፍቕሪ ብምባል ድማ ነቲ ወዲ ምስሌነ ዝበሃል ዘሎ ካራክተር ኣብሊጻን ኣጉሊሓን እተርኢ፣ ንፍቕሪ ድማ ካብ ዓብዪ የብሉ፣ ካብ ንእሽተይ ፍቕሪ ሃብታም ኣይብል፣ ድኻ ይብል፣ ወዲ ንጉስ ኣይብል፣ ወዲ ዓዃይ ኣይብል፣ ንኹሉ ዘማእኸለ ናይ እግዚኣብሄር ውህበት ምዃኑ እትገልጽ ደርፊ እያ። ኣብ ውሽጢ እዚ 6 ዓመት ድማ እዛ ደርፊ እዚኣ ናብ 10 ሚልዮናት ልዕሊኡ ትጸጋጋዕ ዘላ ደርፊ እያ ማለት እዩ። ሰምሃር ዮሃንስ ኪኖ እዚ ደርፍታት ካልኦት ብሚልዮናት ዝቑጸር ተኸታተልቲ ዝረኸበትሉ ደርፍታት እውን ናብ ህዝቢ ሰማዒ ኣብጺሓ እያ። ወለላይ ክስዕረካ እየ ከማልሳ ገጢመካ፣ ተሓሰብካዮኸ ሓደ ሓደ ዝያዳይ ሃበኒ ፍቕሪ ሃምበል ከኣሎ ዝብላ ገለ ካብተን ሰምሃር ዮሃንስ ዘፍረየተን ትሕዝቶታት እየን። ሰምሃር ዮሃንስ ናይ መጀመርታ ስርሓ ማለት ኣብ ስቴጅ ኮይና ናብ ህዝቢ ዝተላለየትሉ በታ ኣብ ሳዋ ሃገራዊ ኣገልግሎት ኣብ ምምራቕ እንከለዉ ኣብ ሳዋ ዘቕረበታ ስሑልየ ብትብል ደርፋ እያ ትፍለጥ። ሎምስ ፈሪሐ እየ ድማ ዝያዳ ምስ ህዝብን ተዓዘብትን ዘላለየታ ስራሕ ምዃና ገለ ካብቲ ኢንተርቪዋ ዝወሰድናዮ ሓሳባት እዩ ነይሩ። ኣብ ፍቕሪ ዝተመርኮሰ ስራሓት ድማ ዝያዳ ከም ተበርክት ብምሉኦም ስራሓታ ምስ ንሪኦም ምስ ፍቕሪ ዝተተሓዙ ምዃኖም ካልኦት ኣብ ማሕበራዊ ህይወትን ከምኡ ድማ ኣብ ሃገራዊ ዘተኮሩ ደርፍታት ከም ዘለዋ እውን ይግለጽ እዩ ማለት እዩ። ኣንኬት ጥበብ። ዮሃንስ እስቲፋኖስ ሓንቲ ካብተን ዘፍረየን ስነ ጥበባውያን ሰምሃር ዮሃንስ እያ ነይራ። እታ ካልኣይቲ ካብ ዮሃንስ እስቲፋኖስ ዝፈረየት ሓያል ድምፃዊት ንእስቲ ብዕድመ ድማ ዳናይት ዮሃንስ እያ ክትከውን። ዳናይት ዮሃንስ ድማ ኣብ ስራሕ ካብ ዘበርከተቶም ገለ ክንሪኦም ኢና። ናብቲ ትሕዝትኡ ክንከይድ። ኣደየ እንታይ ትብላኒ? ሕሳበይ ዘይትህባኒ። ኣቦይ ሰናይት ዮሃንስ ድማ ሓደ ካብተን ዮሃንስ እስጢፋኖስ ዘፍረየን ብሉጻት ስነ ጥበባውያን ሓንቲ እያ። ዳናይት ዮሃንስ እዛ ሓፍታ ንሰምሃር ካብ ኣብ ሓጺር ግዜ ህቡብነት ዘጥረያን ብሓንሳብ ድማ ዝና ከተትርፍ ዝኸኣለት ንእሽቶ ዓባይ ስነ ጥበበኛ እያ። ዓለመይ ኢኻ ብእትብል ንጽል ደርፊ ድማ ምስ ህዝቢ ዝያዳ ፍትወታ ዝዓብለለ ደናይት፣ ቅድሚ 6 ዓመታት ኣብ ዘፍረየታ እኽልቲ እየ ብእትብል ደርፊ ናብ መድረኽ ናይ ደርፊ ከም ዝኣተወት ይግለጽ። በዓል ሙሉእ ቁመና ብጭ ወደየይ፣ ጎይታ ኩሉ እንዲኻ ሰዓደየይ። እዛ ብDR ስዊት ጆይ ተኣልያ፣ ብመሓሪ ዑቕባሚካኤል ጠዊል ተገጢማ እተዘየመት ስራሕ ልዕሊ 9 ሚልዮን ዝኣኽሉ ሰማዒት ክትረክብ ኣኽኢልዋ እዩ። ብፍቕሪ ተታሒዛ ንእሽቶይ ኢኺ እናበለ ንዘትክኻ መንእሰይ ድማ እኽልቲ ምዃና እተረድእ ደርፊ እያ። ትሕዝቶ ናይታ ደርፊ ካብተን ኣብቲ ሽዑ ግዜ ዝቐርባ ዝነበራ ደርፍታት ብኣንግል ናቱ ወይ ድማ ብትሕዝቶኡ ፍልይ ዝበለ ብምንባሩ ይግለጽ። እታ ብኹትትና፣ ኣብ ግዜ ኩትትና ዝነበረት መንእሰይ ብፍቕሪ ሓደ ጎበዝ ትማረኽ እሞ፣ ንዓኻ ክኾነካ ይኽእል እየ፣ የፍቅረካ እየ፣ ንፍቕሪ ኩነኒ እኽልቲ እየ እናበለት እተዝይሞ ደርፊ እትገጥሞ ግጥሚ እዩ ማለት እዩ። ኣፍቂረካ ተበልኩ እንታይ ትብለይ? ረኺብካኒ ተበልኩ እንታይ ትብለይ? ብዙሓት ሲንግል ደርፍታት ማለት ነጽል ደርፍታት ኣብ ምዝርጋሕ እትርከብ ዳናይት ዮሃንስ፣ ካብ ናብ ተዓዘብቲ ዝዘርግሓተን ደርፍታት ብሚልዮናት ተራኣይነት ክትረክብ ዝኸኣለት ኣዝያ በላሕ ወይ ድማ ዓባይ በዓልቲ ዝና ስነ ጥበባዊት እያ። ንዓእቶ፣ ተወራሪድካለይ፣ ማሙቐይ፣ ከም ሰብ፣ ቅዱስ ዮሃንስ፣ ካብ ኮነ ካልኦትን ዝብላ ስርሓት፣ ዓበይቲ ስርሓት ኣፍርያ ኣላ ዳናይት። ኣብ 2018 ድማ ምስ ስነ ጥበባዊ ኣቦአን ዮሃንስ እስቲፋኖስ ሓቢረን፣ ቅድሚ እታ ኣብ ዝነበረ ዝሓለፉ ዓመታት ንበይኑ ዝደረፋ ኤዱ እትብል ደርፊ ናይ ኣቦአን ደጊመን ሪሚክስ ብምግባር፣ ደጊመን ኤዱ በሉለይ ብምባል፣ ምስ ኣቦአን ሳልሳየን ነታ ደርፊ ከም ዝደገማኣ ይፍለጥ። ንሕናስ ኣለናልካ፣ ኣለናልካ ባባ፣ ንዘለና ጠምት ኤዱ ንዝጊ ሃባ ብምባል ድማ ደርፊ ናይቲ ትሕዝቶአን ይገልጽኦ ማለት እዩ። ስነ ጥበበኛ ደናይት ዮሃንስ ብዙሓት ብዙሓት ደርፍታት ከምዚ ኣቐድም ኣቢለ ላዕሊ ክገልጾ ዝጸናሕኩ ከተፍሪ ዝኸኣለት ስነ ጥበበኛ እያ። ወይናይ፣ ካብ ኮነ፣ ተወራሪድካለይ፣ ንዓእቶ፣ ሃበኒ ፍቕሪ፣ ከም ሰብ ዝብላ እዘን ደርፍታት እዚአን ልክዕ ልዕሊ ሚልዮናት ተዓዘብቲ ከትርፋ ዝኸኣላ ደርፍታት እየን። ኣብ ንኡስ ዕድሚኣ ከምዚኦም ዝኣኽሉ ዓበይቲ ስርሓት ከተፍሪ ብምኽኣላ ብሕጂ እውን መጻኢ ካብኣ ብዙሕ ነገር ከም ዝንጽበ ይገብረና ማለት እዩ። ሕራይ እምበኣርከስ ደናይት ዮሃንስ ምስ ተወልደ ዝተባህለ ውልቀ ሰብ ተመሪዓ ኣብ ምዉቕ ሓዳር እያ ትርከብ። ፈትዩካ ልበይ እትብል ደርፊ ድማ ኣብታ ብ2021 ኣብ ግዜ መርዓኣ ንሰብኣያ ዝደረፈትሉ ሓንቲ ካብተን ደርፍታታ እያ። ብእኽልቲ ናብ ህዝቢ ተላልያ፣ እዛ እኽልቲ እየ እትብል ደርፋ ክትደርፍ እንከላ ጓል 22 ዓመት ምንባራ እትገልጽ፣ ኣብ ምምህርና ዓለም ድማ ኪኖቲ ናይ ስነ ጥበብ ኣብ ምምህርና ዓለም ተዋፊራ፣ ህጻናት ኣብ ምንቃሕ፣ ደረጃ ትምህርቲ ኣብ ምዕባይ ናይቶም ንኣሽቱ ወለዶ ሓላፍነት ተሰኪማ ትቕጽል ዘላ ዓባይ ስነ ጥበባዊት እያ። ስለዚ እምበኣርከስ ዝኸበርኩም ተዓዘብትና ደቂ ዮሃንስ፣ እዞም ኣርባዕተ ዝጠቐስናዮም ጸኒሖም፣ ዝተርፈና ሓደ ወዲ ዮሃንስ እዩ። ንሱ ድማ ናይ ሕጂ ዘመናዊ ሙዚቃ ቅዲ ትግርኛ ናብ ካልእ ንክቕየር ዓብዪ ኣበርክትኡ ዝገበረ፣ ኣብ ምምዕባል ናይ ትግርኛ ደርፍታት ዓብዪ ኣስተዋጽኦ እናገበረ ዝኸይድ ዘሎ ተዳሎ ዮሃንስ እዩ ክኸውን። ድሕረ ባይታ ናይ ተዳሎ ዮሃንስ እንታይ ይመስል ምስ ትሕዝቶኡ ንክንላለ ኢና። ሰናይ ጻንሖት ክኾነልና ይምነ። ኣንኬት ጥበብ። ገዲም ስነ ጥበበኛ ዮሃንስ ባባጆን ኣብ ናይ ድራማ ናይ ዓድና ዓብዪ ኣስተዋጽኦ ዝገበረ ስነ ጥበበኛ ዮሃንስ ባባጆን ካብ ዘፍረዮም ሓደ ውሉዳት ተዳሎ ዮሃንስ እዩ። ኣደ ማማየ ከይተጻገብና ናረፍኩኽ ግዜ ፈልዩ። ዝያዳ ምስ ተዓዘብቲ ዘላለዮ ስራሕ ከመይ ኢና እትብል ደርፊ እያ ነይራ። ብኸመይ ኢና እትብል ደርፊ ምስ ተዓዘብቲ ተላልዩ፣ ድሒሩ ብፍቕሪ ቅተለኒ ኣብ እትብል ናይ ሃርሞኒ እያሱ ተደሪሳ ዳይሬክት ዝተገብረት ስራሕ ንጽል ደርፊ ወይ ድማ ዓጃቢ ደርፊ ብምስራሕ ድማ ዝያዳ ህቡብነቱ ሰማይ ክስቀል ክኢሉ ማለት እዩ። ቀረባ ኣይኮነን ዘረባ ዘፍቅር። ድራማ ሳውንድ ስኮር ብምስራሕ እዩ ዝፍለጥ። ሳውንድ ስኮር ኣብ ናይ ፊልም ብፍቕሪ ቅተለኒ ብምግባር ናብ ተዓዘብቲ ዝያዳ ኣብ ልቢ ተዓዘብቲ ከም ዝኣተወ ይግለጽ። ዝሰዓበ ስራሕ ስዲ ትብል ደርፊ እያ ነይራ። እዛ ስዲ ትብል ደርፉ ብጣዕሚ ኣብ ልዕሊ ተዓዘብቲ፣ ብፍላይ ድማ ኣብ መንእሰያት ዓቢ ጽልዋ ዘሕደረት፣ ብዙሕ ተሰማዕነትን ዝረኸበት ደርፊ እያ። ዋላ እኳ ብሃየስቲ ኣማኑኤል በርሀ ከምኡ ድማ ጥዑምዝጊ ተስፋይን መሰረታዊ ናይ ኣርእስቲ ጌጋ ከም ዝነበራ ዝገልጽ ህየሳን ነታ ግጥሚ ዘውድቕ ሓሳባትን እንተ ደኣ ተዋህበ፣ ኣብ እዝኒ ሰማዒ ግን ክትኩርኳሕ ስለ ዘይከኣለት፣ ዝያዳ ተዓዘብትን ዝያዳ ቪውን ክትረክብ ኣብቂዕዋ እዩ። እዞም ሓደምትን ሃየስትን ኣርእስቲ ምስ ትሕዝቶ ኣይዛመድን እዩ ብዝብል ኣምር፣ ዕዋላ ኢልክኒ እምበር ኣልቦ ቁም ነገር፣ ትዕድመይ እንዳኣሉ ምሳይ እሞ ወዓሊ፣ ምሳይ እንዶ ሕደሪ፣ ልበይ ጻዕዳ እዩ። ጽልዋ ናይ መሳቱ ኣብ ደመይ ሰሪጹ ዝብል ትሕዝቶ ኣለዎ ግጥማ። ግን ስዲ ዝብል ኣርእስቲ ነዛ ግጥሚ እዚኣ ክውክላ ይኽእል ዶ ኢሎም ኣብ ዝተኻትዕሉን ኣብ ዝዛረብሉን ዝነበሩ እዞም ሃየስቲ እዚኦም፣ ስዲ ኣይትበልኒ ክእረም ነይርዎ፣ ስዲ እንተ ደኣ ኮይኑ ግን ሙሉእ ትሕዝቶ ናይቲ ደርፊ የፍርስ ኣሎ ብምባል ከም ዝሃየስዎ ኣብ ዝሓለፈ ትሕዝቶ ብዘቕረብዎ ናይ ክልቲኦም ሃየስቲ ናይ ኣማኑኤል በርሀን ከምኡ ድማ ናይ ጥዑምዝጊ ተስፋይን ክንሰምዖ ንኽእል ማለት እዩ። እዛ ልዕሊ 2 ሚልዮን ሰማዒ ዝረኸበት ደርፊ ንናይ ትግርኛ ሙዚክ ሪቮሉሽን ዓብዪ ኣስተዋፅኦ ንክገብር ድርኺት ዝፈጠረትሉ ደርፊ እያ። ኣብ 2022 ድማ ተዳሎ ብእትብል ፋልመይቲ ኣልቡሙ ዘርጊሑ። እዛ ኣይከብደናን እዩ፣ ጓይላና፣ ሰንበተይ፣ ወይ ጉደይ፣ ሃፒ በርዝደይ፣ ተዓዊተ፣ ኣይትግደፈኒ ዝብላ ንጽል ደርፍታት ዝሓዘለት ኣልቡም ኣብ እዝኒ ሰማዕቲ ኣዝዩ ኣዝዩ ተሰማዕነት ክትረክብ ዝኸኣለት ዘመናዊት ደርፊ ወይ ድማ ዘመናዊት ኣልቡም ክትከውን ክኢላ። ኪኖ ጓይላ ኣእዛንና ዘበናዊ ዝሑል ሙዚቃ ንኸስተማቕር ሓድሽ ቅዲ ደርፊ ሒዙ ብምምጻእ ኣብ ሙዚቃ ሃገርና ዓብዪ ኣስተዋጽኦ ገይሩ እዩ ስነ ጥበበኛ ተዳሎ ዮውሃንስ። ወደዛ ልበይ ምረት ካልእ ግዜ ጎደና ተተተተተታመራ ከመይ ከመይና። ብሓቂ ካብዞም ሰለስተ ዮሃንስ ድዮም ዝኾኑ ዘለዉ? ኣቦ ተዳሎ ዮሃንስ፣ ንሰምሃርን ዳናይትን ኣቦአን ዮሃንስ፣ ከምኡ ድማ ንሰለማዊት ዮሃንስ ኣቦኣ፣ ንናኦም ዮሃንስ ድማ ኣቦኡ። ካብዞም ኣርባዕተ ዮሃንሳት ዝወፁ ድንቂ ብቕዓት ዝውንኑ ድምፃውያን እምበኣርከስ ንሰማዕቲ ናይ ትግርኛ ልዕሊ ሚልዮናት ዝኣኽሉ ክሰምዑ ከም ዝኽእሉ ድርኺት ዝፈጥሩ ዓበይቲ ስነ ጥበባውያን ናይ ሃገርና እዮም። ሎማዓንቲ እምበኣርከስ ምስዞም ሓሙሽተ ዓበይቲ ስነ ጥበባውያን ዝነበረ ሌላ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ካልእ ኣብ ዝቕጽል ትሕዝቶይ ብዝተፈልየ መደብ ሒዘኩም ክመጽእ እየ። ክሳብ ሽዑ ሰሰናዩ ወደሓንኩም። ሓንቲ ክትርስዕዋ ዘይብልኩም ግን ነዚ መደብ እዚ ሃናጺ እዩ ብትብልዎ ወይ ክበርሃልኩም ምስ ትደልይዎ ኣብ ዓንኬል ጥበብ ይዘውር እዩ ወይ ድማ ምስ ጥበብ ይኸይድ እዩ እትብልዎ ኣርእስቲ ክበርሃልኩም ነትደልዩ ኣብ ቦታ ኮመንት ኣቐምጡለይ። ሓንቲ ነዚ ስድራ እዚ ወይ ድማ ነዚ ቻነል እዚ ሓደሽቲ ጋይሽ ዝኾንኩም ድማ ሼር፣ ሳብስክራይብ፣ ላይክ ብምግባር ተኸታተልቲ መደበይ ክትኮኑ ብኽብሪ ይዕድመኩም። ኣዳላዊ ናይዚ መደብ ኣቤል ናይዝጊ ወዲ ግደ ጸኒሐ። ኣብ ካልእ ዝመጽእ ትሕዝቶ ብኻልእ ትሕዝቶ ክሳብ ንራኸብ ሰሰናዩ ወድሓንኩም። ልበይ።